ንምንታይ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ንወርቂ ንደቂ ተባዕትዮ ከልኪሎሞ? ጠይብ፣ ክብሉ እንከለዉ ሰይድና ሙሓመድ ሰለላሁ ዐለይሂ ወሰለም الذهب حلال፣ ያኒ ሓላል ነተን ደቂ ኣንስትዮ ናይ ኡማ ናተይ፣ حرام على ذكورها፣ ሓራም ነቶም ኣሰብኡት። ወርቂ፣ እዚ ኩሉ መዓድን ንዛረበሉ ዘለና ወርቂ ይኹን ብሩር ይኹን ገለ ይኹን እንድሕር ደኣ ኣብ ስውነት ናይ ወዲ ሰብ እንድሕር ደኣ ለጊቡ፣ ጠይብ፣ ሪያክሽን ይገብር። ዓለ ጡል ኣታክ ዓይነት እንታይ እዩ ዝበሃል ዘብሎ ማለት እዩ። ዝፃወተሉ ነቲ ናይ ውሽጣዊ ዘሎ እቲ ሆርሞናት። ሆርሞናት፣ እዎ፣ ሆርሞናት። እቲ ሆርሞናት። ሕጂ ወርቂ እንድሕር ደኣ ትሕዝ እንድሕር ኮንካ ወይ ድማ ማለት ኣብ ቆርበትካ ትልግቦ እንድሕር ኮንካ ኣታካ ነየናይ ዓይነት እዩ ዘብሎ ማለት እዩ፣ ዘበራትዖ ነቲ ናይ ጓል ኣንስተይቲ ሃርሞናት ዘሎ ብስውነትና። ጠይብ፣ ኣብ ስውነትና ንሕና ከም ደቂ ተባዕትዮ ናይ ኣንስትን፣ ያኒ ማለት ናይ ደቂ ኣንስትዮን ናይ ደቂ ተባዕትዮን ሃርሞናት ኣለና። ሕጂ ኣታካ እንታይ ይገብሮ ማለት እዩ? ነቲ ናይ ደቂ ተባዕትዮ ዘሎ ሃርሞናት ንዑ የድክሞ፣ ነቲ ናይ ጓል ኣንስተይቲ ዘሎ የበርትዖ ንዑ። ሕጂ እቲ ድምፂ ናይቲ ወዲ ተባዕታይ ክቕየር ጅምር ማለት እዩ። ኻላስ ከም ናይ እንታይ ዝበሃል ርቕቕ ክብል፣ ኣካይድኡ፣ ኣዘራርብኡ ገለ ክህብ ከብል ከሎ ገለ መታት ገለ በቃ እቲ ኩሉ እቲ ወርቂ ዝገብር ተኮይኑ ማለት እዩ። ወርቂ እንድሕር ዝኽደን እንድሕር ኮይኑ ወዲ ተባዕታይ። ጠይብ፣ ነታ ጓል ኣንስተይቲ ድማ እንድሕር ወርቂ ዘይትኽደን እንድሕር ኮይና እንታይ ክኸውን ኣሎ ማለት እዩ? እቲ ናይ ጓል ኣንስተይቲ ዘሎ ትኸይድ ኣላ ማለት እዩ። ናብ ወዲ ወዲ ኦኒ ልክዕ። ያኒ ግሪም ዝብለካ ረብል ዓለሚን ስብሓነ ወተዓላ እዛ ነገር እዚኣ ከዘክረና እንከሎ ቁርኣን ይብለና፣ أومن ينشأ في الحلية وهو في الخصام غير مبين. أومن ينشأ في الحلية وهو في الخصام غير مبين. ሓደ ድዮም? ሓደ ድዩ? ሕጂ እንታይ እዩ ዝገብር ዘሎ ረብል ዓለሚን ስብሓነ ወተዓላ? ይረኣይ ኣሎ ከምዚ ሻለካ ጓል ኣንስተይትን ወዲ ተባዕታይን ሓደ ድዮም? እስከ ረኣዮ እታ ጓል ኣንስተይቲ፣ ጠይብ፣ ኣብ ወርቂ፣ ኣብ ብሩር፣ ኣብ እንታይ እዩ ዝበሃል ተሸላሊማ ትዓቢ። ሕጂ ኢንዳይረክትሊ፣ ጠይብ፣ ኣብታ ተፍሲር ምስ መጻእና ዝርዳኣና። ጠይብ፣ أومن ينشأ في الحلية፣ እታ ወርቅን ብሩርን ተኸዲና ትዓቢ። ዳሕራይ ድማ እንድሕር ደኣ ተባኢሳ፣ ጠይብ፣ እቲ ኢሞሽን ናታ ምስ ሰዓራ ትበኪ፣ ሓታ እሳ ከምቲ ወዲ ተባዕታይ ንቕጺላ ክሳብ መጨረስታ ናይቲ ክትዕ፣ ጠይብ፣ ርእይቶይን ርእይቶኻን ንስኻን ዲኻ ኣብዚኣ ገልመታት ክትብል ዘይትኽእል። ለኣኑ ኸላስ ስዕራ እንታይ ይስማዕ እቲ ስዕራ ማለት እዩ፣ እቲ ኢሞሽን ናታ ስዕራ። ላ ሕጂ ትበኪ። أومن ينشأ في الحلية وهو في الخصام غير مبين። ጠይብ፣ እሳ ከምቲ ወዲ ተባዕታይ ንቐጺላ ንሱ ንቐጽ ወላ ብጌጋ እንከሎ እንድሕር ደኣ ፈሊጡ ላ ክሳብ መጨረስታ እዩ ዝኸይድ ምሳኻ። ዋላ ድሕሪ መጨረስታ ኣሎ እንድሕር ኮይኑ ክኸይድ ምሳኻ ቅጽል እዩ ይብሉን። ንቐጺሉ እንዳፈለጠ እንከሎ ጌጋ እንከሎ ግን ነቓጽ። እታ ጓል ኣንስተይቲ ግን የብላን።